ሰላምን ጥዕናን ንዓኹም ይኹን። ኣብ መላእ ዓለም እትርከቡ ተኸታተልቲ መስትያት ቤትና ከመይ ትውዕሉ? ዝሓለፈ 18 ጥሪ 2020 ኣብ ከተማ ሽቱትጋርት ጀርመን ብስርዓት ህግደፍ ንወፍሪ ዝምልከት ኣኼባ ተኻይዱ ነይሩ። መስትያት ቤትና ኣብቲ ኣኼባ ተሳቲፎም ሕቶታት ምስ ዝሓተቱ ኣርባዕተ ኤርትራውያን ተዘራሪባ ናባኹም ከተቕርቦ ዘጻፈፈቶ መደብ ሕጂ ክቐርብ እዩ። ተኸታተሉና። እንታይ ዝሓለፈ ዕለት 18 ቀዳም ኣብዚ ስቱትጋርት ንኹሉ ሃገራዊ ግዱስ ዝብል ጻውዒት ኣቕሪቦም ነይሮም። ንሱ ኸ እንታይ ነይሩ? ብዛዕባ ቁጠባ እዩ ዝብል ነይሩ እቲ ኣርእስቲ፣ እቲ ኣጀንዳ ማለት እዩ። ስለዚ ኣብቲ ኣጀንዳ ክንዘራረብ ዶ ምስዞም ኣሕዋትና ኮይንና ኢልና ብዙሕ ሓሲብና፣ ግን ብዙሓት ሰባት ነይሮም፣ ከምዚ ክትኮኑ ኢኹም፣ ከምዚ ክትኮኑ ኢኹም ዝብሉና፣ ክንሰግሮም ክንክእል ኣለና ኢልና። ምክንያቱ እዚኣቶም መዋእሎም ንሃገር ዘገልገሉ ሰባት እዮም፣ ግዳያት ከዓ እዮም። ንህዝባዊ ግንባር ከዓ ህዝባዊ ግንባር ዝገበርዋ ብሓቂ ዘሐጉስን ዘሕብንን ቃልሲ ዝገበሩ እዮም። በዚ ናይ ሕጂ ክንሪኦም የብልናን። ስለዚ ንሕና ምስኦም ተሓዊስና ኣቲና ክንሓትት ተፍቂዶምልና፣ ጽቡቕ፣ ካብ ተረፋ ከዓ ከእትዉና እንተኽኢሎም ንዓቢ ነገር ኢልና ኢና ከይድና። ኣጋጣሚ ኮይኑ ግን ዋላ ሓንቲ ዘጓነፈና ሕማቕ ነገር የለን። ብጽቡቕ ተቐቢሎምና። እቲ ኣሰራርሓ ኩሉ ግዜ ንፈልጦ ኢና። ኩሉ ግዜ እቲ ሎጂስቲክ እቲ ቤት ጽሕፈት ናይ ኮንስል እዩ። ደድሕሪ ዝመጽእ ቅድመ ግንባር እዩ። ቅድመ ግንባር ከዓ ኩሉ ግዜ እቶም ኣብቲ መድረኽ ዝድይቡ እዮም። ደሓር እቶም ሰብ ደሃስዩ ኣብ ጎንኻ ኮይኖም እዮም ህጁም ክገብሩ ንሳቶም እዮም። ንሳቶም ነቲ ሰብ ከይሓትት ገለ ከይገብር ይዕንቅፍዎ፣ የሰንብድዎ፣ ይድህልዎ፣ ከምኡ ዓይነት ኣይነበረን። ስለዚ እቲ ናይ ቀደም ኣሰራርሓ ፈሺሉ ዋላ ደየለ ኮይኑ ረኺብናዮ። እዚ ኸዓ ብጣዕሚ የሐጉሰና። ምክንያቱ እዚኦም ኣሕዋትና እዮም። ጽባሕ ንግሆ ንሕና ተረዳዲእና ብሓንሳእ ሃገርና ክንሃንጽ፣ ሃገርና ክነማዕብል ድሌት ናይ ኩሉ ኤርትራዊ እዩ። ከምኡ ኢሎም እውን ንጽባሒቱ ኤርትራዊ ገሊጾም እዮም። ስለዚ ብሓቂ ክልመድ ዘለዎ ነገር እዩ። ንሕና ክንደፍኣሉ ኢና። ሰላማዊ ብዝኾነ መንገዲ ከዓ ክንጉስጉሰሉ ኢና። ንሕና ዕድሜና ንኣሽቱ ኣይኮናን፣ ዓቢና ኢና። ሕጂ እናደሓሉን ንጻረፈሉን ምክንያት ዋላ ሓንቲ የለን። እቶም ናቶም ዝጻረፉ እውን ተልጊሶምልና፣ ከም ሕጂ ዝረኣናዮ፣ ዋላ ኮፍ ኢልና ክንዘራረብ እውን ድሌት ኣለና። ብዝኾነ ተጀሚሩ ማለት እዩ። ካብ ቆንስላዊ ቤት ጽሕፈት ኣቶ ካሕሳይ እዮም ነይሮም። እቲ ካልኣይ ከዓ እዚ ዮሃንስ እያሱ ዝበሃል ናይ ቁጠባ ምሁር እዩ ነይሩ። ኣብዚ ንእሽተይ ከዘኻኽረካ፣ ቅድሚ ሕጂ እውን ብራድዮ ቀሪቡ ነይሩ። እንታይ እዩ ዝብል እሱ? ንቕድሚት ንጠምት እዩ ዝብል፣ ናይ ቅድሚ ሕጂ ንረስዓዮ። ዝሓለፈ 13,000 ተኸፍለ ንገዛ ንመሬት ተባሂሉ ክሳብ ሕጂ ዘይተዋህቡ ኣሕዋትና፣ ከምኡ ከዓ ናይ ናቕፋ ካልኡን ብዙሕ ክሳራታት ኣሎ። ኦኬ፣ ኩሉ ህዝቢ ኤርትራ ደሙ ከፊሉ እዩ። ሰልዲ እዚ ክንዱ ምስቲ ደም ዝተሓሓዝ ኣይኮነን፣ ግን ሰልዲ ሰልዲ እዩ ኩሉ ግዜ። ዋላ 10 ሳንቲም ከማን ጠፊኣትና ኣብዚ ኣልዲ ሊድል ምለሱልና ኢና ንብሎም፣ ተረፍ 13,000። ስለዚ እቲ ሰልዲ ኩሉ ኣብ ሹብላዳ ኣትዩ ይረስዕዎ፣ ሓድሽ ምዕራፍ፣ ሓድሽ ተበግሶ ንውሰድ እዩ ዝብል ነይሩ። ሕጂ ንሕና ክንሰምዖ ደሊና፣ ከምኡ ኢሉ ስለ ዝነበረ ቅድሚ ሕጂ፣ ሕጂ ከ እንታይ እዩ ክብል፣ ንሳቶም ከ እንታይ ሪኣክት ክገብሩ ክንፈልጥ ደሊና። ብዝኾነ እሱ ኣብቲ መርገፂ እዩ ነይሩ። ኣውፍሩ እዩ ዝብል ብሓፂሩ፣ ኣውፍሩ ሰልድኹም፣ ናይ ወፍሪ ዕድል ሕጂ ክፉት እዩ ዘሎ፣ ብዛዕባ ፖለቲካ ኣይትሕተቱኒ ኢሉ። ምክንያቱ ኣብ ቁጠባ ጥራይ እዩ። ምክንያቱ እሱ ቁጠባን ፖለቲካን ክፈላለዩ እዩ ትሪኦ። ከመይ ገይሩ ይፈልዮ ኣይርድኣናን እዩ። ምክንያቱ ሕጊ፣ ቅዋም፣ ገለመለ ዝበሃል ኣይምልከቶን እዩ ነቲ ቁጠባ ማለት እዩ ይመስለኒ። ብዝኾነ ንሕና ጀሚርና ማለት፣ ንዓናስ ሕተቱ ክብሉና ማን ኣይተጸበናን። ግን ብሓቂ ኢና ነመስግኖም። ክልተ ደቂ ኣንስትዮ ካባና ክሓታ ኣፍቂዶምለን። ስለዚ ቀዳመይቲ ዝሓተተት ብርክቲ እያ ነይራ። ደድሕሪኡ ከዓ ንለምለም ሂቦማ። ደድሕሪኡ ከዓ ንሕና ክንሓታ ሓሲብና ነይርና። ግን ካብ 140 ሰብ ንሕና ንክልተ ክህቡና ከለዉ እቲ ክስታይ ክትሪኦ ከለካ ጽቡቕ እዩ ነይሩ። ብዝኾነ ክልቲኤን ሓቲተን ነይረን። ክልተ ነጥቢ ኣልዒለን ነይረን ማለት እዩ። ናብኣተን ክሕልፈካ ንሳተን ክዛረባ ሕጂ። ኣነ መጀመርያ ስመይ ለምለም ወልደኣብ ይበሃል ኢለ ማለት እዩ። እቲ ሕቶ ናተይ ከኣኒ ንኣቶ ዮሃንስ እያሱ ኢለዮ። ኣነሲ ኣብ ኤርትራ ገንዘብ ኣለኒ ኣብ ባንክ ዘቐመጥክዎ እሞ፣ ሕጂ ነዚ ወፍሪ ትብልዎ ዘለኹምሲ ኣብ ኤርትራ 5,000 ጥራይ ኢኻ ከተውፅእ ዝፍቀደልካ። ሕጂ ኣነ እቲ ዘለኒ ኣብ ባንክሲ ኣብዚ ትብልዎ ዘለኹም ወፍሪ ንኸዋፍሮሲ ከመይ ኢለ ይኽእል እንድሕር 5,000 ጥራይ ከተውፅእ ትኽእል ኮንካ ኢለ ምስ ሓተትኩ፣ እዛ ሕቶኺ እንታይ ፖለቲካ እያ ትመስል። ኮይኑ ግን እንድሕር ንወፍሪ ተዋፍር ኮንካ እቲ ገንዘብ ክትጥቀመሉ ትኽእል ኢኻ፣ ፀገም የለን። ዋላ መርዓ ዝገብሩ ሰባት እንድሕር ኮይኖም ከማን ንመርዓ ዘድልዮም ገንዘብ ከማን ዝያዳ እቲ 5,000 ከውፅኡ ይኽእሉ እዮም ኢልን ማለት እዩ። ሶ ያ ንሕና ብጣዕሚ ኢና ተሓጒስና። ክንሓትት ዘይኮነሲ ኣብቲ ገዛ ኮፍ ንኽንብል ዘፍቀዱልና ምስ ረኣና፣ ብዘይ ምፍርራሕ ብዘይ ምድሃል ብጣዕሚ ተሓጒስና። ንብሕጂ መፃእ እውን ኣብ ሓደ ጣውላ ኮፍ ኢልና ንሕና ሽግር ክንፈትሕ ንኽእል ኢና ዝብል ተስፋ ከማን ሰኒቕና ማለት እዩ። ስለዚ ናተይ ሕቶ ከምዚ ይመስል ነይሩ ማለት እዩ። ዋላ እቲ ግቡእ መልሲ ከማን ኣይርከበሉ እምበር እቲ ዕድል ምሃቦም እሱ ብጣዕሚ ደስ ኢልና። ሕጂ ወፍሪ ክትገብር ከለኻሲ መንፀፍ ኣሎ ድዩ፣ ቅጥዕታት ኣሎ ድዩ፣ ብዙሕ ክንሓትት ምኽኣልና ነርና፣ ግን እኹል ነይሩ ንዓና እቲ መልሲ ማለት እዩ። የቐንየለይ። ኦኬ፣ ሽመይ ምሕረተኣብ ጎይትኦም ይበሃል። ኣብ ስቱትጋርት ይቕመጥ። በዚ ዕለት 18 ወርሒ 1 2020 ዝነበረ ኣኼባ ናይ ህዝባዊ ግንባር ዲሞክራሲ ፍትሕን ነቲ መንግስቲ ዝድግፉ ኬድና ነርና። ንሱ ድማ ንዝኾነ ኤርትራ ስለ ዝብል ንሕና ደፊርና ኢና ኬድና። ምእታውና እውን ገሪሙና እዩ። ኣቲና ሰሚዕናዮም። እቲ ኩነታት ክሪኦ ከለኹ ጠቕላላ እቶም ኣብኡ ዝነበሩ ሰባት ዝበዝሑ ዕድሚኦም ዝደፍኡ ጥሮተኛታት ከምኡውን ንጥሮታ ዝቐረቡ እዮም ነይሮም። እቲ ዝዛረብዎ ኣብ ደገ ሽግር በፅሓና ወይ ሰልድና ወሲዶሞ ገዛ ተጀሚሩ ፍርቂ ኮይኑ ይብሉ። ኣብኡ ግን ከምዚ ዘን ኣሕዋተይ ዝበልኦ ፈቲናሎም ሕቶ ሓቲተን ንሶም ንክትብገሱ ወይ ንሶም ንክሓቱ የርቱ ግን ፈፂሞም ሕቶ ኣይሓቱን እዮም። ምስ ኩሉ ሽግር ከለዎም ስኒ ኣይሓቱን እዮም። ስለዚ እቲ ክሊማ ክትሪኦ ከለካ ጠቕላላ ካሊእ እዩ ነይሩ። ኣብ ደገ ካሊእ ይብሉ፣ ኣብ ውሽጢ እውን ካሊእ ይብሉ። ስለዚ ድሕሪ ሕጂ እውን ኣብ ዝገብርዎ ኣኼባ ክንኣቱ ተስፋ ኣለና። እቲ ምቅርራብ ከዓኒ ክመፅእ ይደልዮ እየ። ምክንያቱ እቲ መንግስቲ እቲኦም ንዕኡ ዝድግፎ ምስ ንዓና ምስ ደለይቲ ፍትሒ ክራኸብ ፈፂሙ ኣይደልን እዩ። ንሕና ግን ክንከይድ ክፍትን ኢና። ነቶም ኤርትራውያን ድማኒ ካብ ምርኻብ ከነቋርፅም ኢና። ስለዚ ፍሉይ ሕቶ ክሓቲ ሓሲበ ነይረ። ሕቶ ዕድል ኣይሃቡናን፣ ሰዓት ኣኺሎም ኣልዮሙና እዮም። ኣነ ከዓ መምስኦም ነይረ እየ ማለት እዩ። ብርክቲ ትባረክ ይበሃል፣ ኣብ ስቱትጋርት እቕመጥ። እቲ መጀመርያ እቲ ኣብኡ ኣቲና ብፅቡቅ ዓይኒ ምርኣዮም ወይ ከዓ ነቲ ኣብ ሓደ ጣውላ ኮፍ ምባል ዓብዪ ፅቡቅ መገዲ እዩ። ተወሳኺ ኣብቲ ምስ ኣተና ከማን እቲ ዕድል ምሃቦም ተስፋ ዘለዎ፣ ምክንያቱ ኤርትራውያን ምዃንና ከማንሲ ንኩሉ ኤርትራዊ ስለ ዝምልከት እቲ ኤርትራውያን ምዃንና ከማን ተቐቢሎም ንዓና እውን ብፅቡቅ ዓይኒ ስለ ዝረኣዩና፣ ንሕና እውን ንክንርብሽ ዘይኮነ ሓሳብና ክንገልፅ፣ ሓሳብ ኣብቲ ውሽጢ ዘሎ ክንፈልጥ ኣሕዋትና ስለ ዝኾኑ፣ እቲ ይሂን ምሂን ዝብልዎ ንሕና እውን ክንካፈሉ ስለ ዝደለና እዩ። ሕጂ ኣብቲ መጨረሻ ብሕልፊ ኣነ ሕጂ ብዙሕ ኢሎሞ እንዲዮም ምድጋም ኣየድልየንን እዩ። ኣነ ናይ ብሓቂ ዘሐጎሰትኒ እንድሕርላ ንፅባሒቱ ኢንተርቪው ክገብር ከሎ ዮሃንስ እቲ ወያነ ምባልና ተሪፉ፣ እቲ ተቃወምቲ ዶ፣ እቲ ፀርፊ ኩሉ ተሪፉስ፣ እቲኦም ንመንግስቲ ዘይድግፉ ከማንሲ ሓንቲ ተራር ብቁጠባ ኤርትራ ክትህሉስ ይደልዩ እዮም ኢሉ ሰሚዕዋ። ሕጂ እቲ ምቅርራብሲ እቲኦም ንሳቶም ከማን ነቲ ዘሎ ኩነታት መስዓሪኦም ስኢኖምሉ ወይ ከዓ መሰጋገሪኦም ስኢኖምሉ፣ ብዘይተሓዝ ተታሒዞም እታ ንዓዲ ምኻድ ኣላ። ተወሳኺ ከዓ ነቲኣ ናይ ገዛኻ ከም ድላዮም ክገብርዎ ክእሉ፣ ቸንስኻ ክወስድዎ ክእሉ፣ ንስታት ፀገም ስለ ዘለዎም እዩ እምበር ምሳና ከም ዘለዉ ተረዲእና ማለት እዩ። እቲ ናይ ብሓደ ምህላው ናይ ሓደ ሓሳብ ምዃንና ካልኣይ ነገር ከዓኒ ዋላ እቲ ዕድል ደኣ ኣይሃሉ እምበሪ እቲ ምንፍፋእ እውን ከም ዘሎ ኮይኑ ተራእየኒ። ኣብኡ ምእታውና ዘሰንበዶም ነይሮም ይኾኑ፣ ዘሐጎሶም ነይሮም ይኾኑ። ተወሳኺ ከዓኒ ንዓና ከማን ዝፈርሑልና ሰባት ነይሮም። ንሕና ዘይፈራሕናስ ኣብኡ ኮይኖም ዝሽቑረሩ ሰባት ነይሮም። ስለዚ ንሕና ሓደ ህዝቢ ኢና፣ ኩልና ኤርትራውያን ኢና። ኣብ ከምዚ ምብጻሕና ብጣዕሚ እዩ ዘሐጉሰኒ። እቲ ሕቶታት ከኣኒ ዋላ ደኣ ናብ ፖለቲካ ኣይትበሉ ስለ ዝተባህለ ይፍርሕዎ ደኣ እምበሪ፣ እቲ ሕቶታት ከምቲ ዝደልዮም መሲሎምሲ ይሓትዎም ነይሮም እዮም። ከማን እታ ናይ ናቕፋ ኮርፖሬሽን ብዙሕ ሰባት ሰሚዕዋ ማለት እዩ። ሼር ነይሩና ኣበይ በጺሑ ግን በቃ ቅድሚ ሕጂ ሽኩላደ ነይራ፣ ሕጂ ከኣ ረኪሰ ባራ ተባሂላ ማለት እዩ። Thank you። እወ፣ ሕጂ ንዓና እቲ ቀንዲ ዘገድሰና ኣበይ እቲ መንግስቲ ክነብር ጸኒሑ? ኣብ ጽልኢ ናይ ክልተ ኣሕዋት። ንኽልቴና ኣባኢሱ ኲናት ሕድሕድ ኣዊጁ ከይትቐርብዎም ይብሎም ስለ ዝነበረ ዓቢ ዕንቅፋት ነይሩ። እዚ ሕጂ ከመይ ገይሮም እዮም ሰጊሮሞ ዘለዉ ነዚ ኣይተረድኣናን። ሕጂ ምናልባሽ ማዕቢሎም ክኾኑ ይኽእሉ እዮም፣ ማዕቢሎም ክኾኑ ይኽእሉ እዮም፣ ልቢ ገይሮም ክኾኑ ይኽእሉ እዮም። በቲ ሓደ ሸነኽ ከማን ተዓጻጸፍቲ ክንከውን ኣለና ኢሎም ክሓስቡ ይኽእሉ እዮም። ከምኡ እንተሓሲቦም ከማን ጽቡቕ እዩ። ምኽንያቱ ሕጂ ንዓና ዳርጋ ስዒሮምና እዮም። ኣብ ውሽጢ ከእትዉና እንተኽኢሎምሲ ስዒሮምና እዮም። እቲ ንሕና ዝረኣናዮ ትብዓት በቲ ሓደ ሸነኽ፣ እቲ ንሳቶም ዝረኣይዎ ትብዓት ከኣ በቲ ሓደ ሸነኽ ክረአ ኣለዎ። ሕጂ ናይ ክልተ ምጽውዋር፣ ናይ ክልቴና ትብዓት ምህላው ንምጽውዋር ክልቴና ጌርናዮ ኣለና ማለት እዩ። ስለዚ እዚ ገሊኦም ኣለዉ ስዒሮሞም ዝብሉና፣ ንዓና ተሰዓርን ተሰዓርን ዝበሃል ነገር የለን። ንሕና ብመስኮት ኣይኮናን ኣቲና፣ ኣፍቂዶምልና ኢና ኣቲና፣ ዕድል እውን ሂቦምና እዮም። ስለዚ እሳቶም ተረዲእዎም ብስርዓት ክህልዉ ኣለዎም፣ ኣሕዋትና እዮም እዚኦም ኢሎም እዮም ኣእትዮምና። ምናልባሽ ምስዚ ናይ ኢትዮጵያ ዘሎ ሕጂ ምንቅስቃስ ኣምሓሩ ገለመለ ክንብል ስለ ንውዕል ከኣ እዚኦም እውን ደይቀረቡና፣ እዚኦም ድዮም ኣሕዋትና ኢሎም ክሓስቡ ምኽእሉ እዮም፣ ከምኡ ተሓሲቦም ማለት እዩ። ብዝኾነ ግን ኣነ ክሓታ ሓሲበ ዝነበርኩ እንታይ እያ ነይራ? ኣብዛ ናይ 5,000 ናይ ለምለም ዝሓተተታ፣ እቲ ሰልዲ 5,000 ክወሃቦ ንሰብ፣ ኦኬ፣ ብሰልድኻ ድላይካ ክትበልዕ ሰብ ክፍቀደካ ክእል ኣለዎ። ግን እቲ ሓደ ሽሮ ክበልዕ ከሎ፣ ሓምሊ ክበልዕ ከሎ፣ ንስኻ ስጋ ክትበልዕ ኣይፍቀደካን እንተኢሎም እውን፣ እዚ እውን ንቕበሎ እየ። ኦኬ፣ ኩሉ ሰብ ሓደ ዓይነት ምግቢ ይብላዕ። ግን ሓንቲ ነገር ዘላ፣ እስኻ ንሓውኻ ክትሕግዝ ትደሊ፣ ንቤተሰብካ፣ ደቆምኻ፣ ደቂ ሓትነኻ ድኻታት ኣለዉ፣ ክትሕግዝ ትደሊ። ሕጂ ምድግጋፍ፣ ምርድዳእ ንሕና ባህሊ፣ ናይ ኤርትራውያን ባህሊ እዩ። ሓደ ተጸገመ ሰብ፣ ሓደ ሰብ ሓጊዝዎ እዩ ዝሓልፎ። እዛ ዓለም ኩሉ ግዜ ከምኡ ኢና። ዋላ እዚ ባህሊ እዚ እውን ኣብቲ ገድሊ ኣስፊርናዮ ኢና። ስለዚ ንሕና ብናይ ሓድሕድ ምትሕግጋዝ ኢና ንፍለጥ። ብሰልዲ፣ ብጉልበት ይኹን ብዝኾነ ነገር። ሕጂ ሰልዲ 5,000 ክንበካ ኢና፣ በዚኣ ብላዕ ክብሉኻ ከለዉ፣ ክሕግዝ እንተደለኻ እውን ክትሕግዝ ኣይትኽእልን ኢኻ ማለት እዩ። ኣብ ሓዘን፣ ኣብ መርዓ፣ ኣብ ገለ ክትድግፍ እውን ኣይትኽእልን ኢኻ። ሰልዲ ኣይኣኽለካን እዩ ንባዕልኻ ነው። ሕጂ ኣነ እቲ ሰልዲ ይውሰዱ ከም ድላዮም ይግበሩ። ብሰልዲ፣ ሰልዲ ፈትዩ እዮም ብጣዕሚ። እኩብ ሰብን እኩብ ሰልድን ንዕኦም ካልእ ነገር እዩ። ሰልዲ ይውሰዱ እቶም ቀደሞም። ኣብኡ ንሕና ንገብሮ ነገር የብልናን። እቶም ባዕሎም ሰልዶም ተወሲዶም ዘለዉ እኳ ደይተዛረቡ፣ ንሕና ንዛረብ ዋላ ሓንቲ የብልናን። ከምኡ እንድሕር ኮይኑ፣ እቲ ተሓጓሚ ከሎ ዝተሓዘ እዩ ዝኸውን ዘሎ። ንሕና ዘገድሰና ግን እቲ ናይ ምርድዳእ ባህሊ ናይ ህዝብና፣ ናይ ምድግጋፍ ስለምንታይ ይሰብርዎ? እዚ ባህሊ እዚ ናይ ህዝቢ ኤርትራ ባህሊ እዩ። ናይ ህዝባዊ ግንባር ኣይኮነ፣ ናይ ጀብሃ ኣይኮነ፣ ናይ ህግደፍ ኣይኮነ፣ ናይ መንግስቲ ኣይኮነ። ንሕና ባህሊ ኣለና። ስለምንታይ ባህልና ይሰብሩልና? መንግስቲ ኤርትራ ባህሊ ሰልዲ ክወስድ ይኽእል እዩ። ባህሊ ህዝቢ ኤርትራ ክሰብር ግን ኣይፍቀዶን እዩ። ምድግጋፍ ንሓድሕድና ባህልና ስለ ዝኾነ፣ ንቐንዱ ሰብ ክሓስቦ ዘለዎ ኣብ ባህልና ክኣትዉና የብሎምን። ንሕና ብባህልና ንኾርዕ ህዝቢ ኢና። ብዙሕ ነገር ተሰይሩ ኣሎ ክሳብ ሕጂ፣ ብሸለልትነት ናትና እንኮላይ። ሕጂ ኸዓ ተወሳኺ፣ ንስኻ ንሓደ ሓውኻ ከይትረድኦ ከይትሕግዞ ክብሉኻ ከለዉ፣ እዚ ንዓና ዓቢ ማህረምቲ እዩ። ስለዚ፣ እቲ 5,000 ክበሃል ከሎስ ብኻልእ መንገዲ እንኮላይ ክንሪኦ ኣለና። ባህሊ እዩ ዝስበር ዘሎ። ኣብዚ ክንጥንቀቑ ምተገብአ ምበልኩ ነይረ። ካልእ ግን ዝገረመትኒ ሲ፣ እዚ ወዲ ቁሩብ ከምዚ ናይ ሓንጎል ምሕጻብ ስራሕ ይሰርሕ ነይሩ። ክሕጸብ ዝኽእል ክሕጸብ ይኽእል እዩ፣ ንዓና ግን ኣይትንክፈናን እዩ። ብዝኾነ መስሓቕ እናገበረ ገለ እናገበረ ይገብር ነይሩ። እቲ ከምኡ ተማሂሩ ክኸውን ይኽእል እዩ። ብዝኾነ ግን ሓንቲ ትዝክርዋ ዶ ኢልና፣ ሓንቲ ዘዐወተትና ኣብ ቃልስናስ ትዝክርዋ ዶ ሓንቲ ቃል ኢሉ ባዕሉ ምጺዋ፣ ኩለንትናይ ንዓኺ ትብል። ሕጂ ናበይ እዩ ከእትዋ ደልዩ? እምበኣር ኢሉ፣ እዛ ኩለንትናይ ንዓኺ ትማሊ ናጽነት ዘዐወተትና፣ ሕጂ ኸኣ ኩለንትናይ ኢልኩም ሰልድኹም ኣውጺኹም ኣውፍሩ ቁጠባ። ጁባኹም ሃሰስ በልዎ፣ ኩለንትናይ ንዓኺ እናበልኩም። ዋላ ክትከስር ትኽእል እውን እናበለ እዩ ዝዛረብ ነይሩ። ሕጂ ናይ ትማሊ ኩለንትናይ ንዓኺ፣ ንዓና ካልእ ትርጉም እዩ ዘለዎ። ካብ ጁባና ኣውጺእና ሕጂ ክነውፍር ከኣ ምስቲ ኩለንትናይ ንዓኺ ዝበሎ ናይ ቀደም ንኾርዓሉ ታሪኽና ፍጹም ምስኡ ዝተሓሓዝ ኣይኮነን። ደም ረሃጸይ ንዓኺ፣ ዓጽመይ። ወኪል ስርዓት ህግደፍ ነታ ትማሊ ገንዘባ ዘይኮነ ህይወታ ዝሃበት ተጋዳሊት ሰናይት ደበሳይ ኣብ መዓሙቕ ቀቢሩ ንህዝቢ ኤርትራ ክልተ ግዜ ክጸፍዕ፣ ሕጂ እውን ኩልንትናይ ንዓኺ ብዝብል ጭርሖ ገንዘብ ክልምን ኣብ ሽቱትጋርት ተረኺቡ። ሎሚ እቲ ኩልንትናይ ንዓኺ ብምባል ንምእንቲ ነጻነት ዝተሰውአ፣ ዝሰንከለን ዕድመ ንእስነቱ ዝበልዐን ኤርትራዊ ተጠሊሙ ከይኣኽሎ፣ ከም በዓል ሰናይት ደበሳይ ገንዘበን ዘይኮነ፣ እታ መተካእታ ዘይብላ ህይወተን ንኤርትራ ዝሃባ ኣበይ ከም ዝኣተዋ ተሸሪበን እየን። እቲ ዘይሓንኽ ወኪል ስርዓት ህግደፍ ግን ናይ ቅድሚ ሕጂ ዝኸፈልኩሞ ረኪስካ ባራ እዩ፣ ሕጂ ግን ብሓድሽ መንፈስ ኩልንትናይ ንዓኺ ብዝብል ጭርሖ ገንዘብ ሃቡና ምባሉ ኤርትራውያን ነበርቲ ሽቱትጋርትን ከባቢኣን ኣስደሚምዎም ኣሎ። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና መሰለይ ፍትሒ።